crisis could worsen even further fighting. Let's get more on this story for you. Bronwen Bruton is the Deputy Director of the Africa Center at the Atlantic Council in Washington. Bronwen, thanks for joining us on BBC News. What are you hearing about the ability of these aid trucks to get through? Obviously, it's been a tremendous challenge for aid agencies to get through to Tigray for a number of different reasons. One of them being that the Tigrayan People's Liberation Front, which is the rebel group that's fighting the Ethiopian army, has not accepted a ceasefire that's been implemented by the Ethiopian government and has expanded its war outside of Tigray into the neighboring regions, including Afar, which is the area that's being used as a staging ground, the only route available indeed to get supplies into Mekelle. And so this has caused an incredible backlog that aid agencies claim is being aggravated by the Ethiopian government. It must be hard actually for the aid agencies to know where to get the supplies to. They'll be looking at camps, they'll be looking at almost refugee settlements, but people are still on the move. There is a great deal of population displacement in the region, although it is reported that since the TPLF is now entirely in control of Tigray, that much of those movements have settled down and that the delivery of aid within Tigray itself, once the aid can get in, has actually become a little bit more simple than it was when the area was an active conflict zone. And you were saying, you know, fighting is still going on, indeed has been spreading. I mean, there are deep roots to this tension, to the anger between the different factions in Ethiopia. There are. Obviously, the TPLF was a dictatorship for almost 30 years, and it ruled Ethiopia brutally. Since the coming to power of Abiy Ahmed, the TPLF has mostly been confined in its own northern region. But in November, it launched an attack on federal forces, which has led to a long and increasingly brutal conflict between the two sides. There's an insurgency that's underway in Tigray, and the TPLF has threatened even to march on Addis Ababa in an effort to retake power at the national level. This has obviously caused Ethiopians who lived in terror of the TPLF for decades to feel a great deal of fear and anger. And it's leading to reprisals, particularly among the Afar and Amhara communities, against aid workers who are trying to deliver aid that they fear will be diverted to the TPLF. Bronwen Bruton, thanks very much for joining us from Washington. ሰላም ዝኸበርክንን ዝኸበርኩምን ሆፕ ሜድያ ዛራ ቻነል ተኸታተልቲ፣ ከመይ ትቕንዩ? እምበር ኣቐድም ኣቢለ ዘቕረብክዋ ነይራ ናይ 2 ቪድዮ ማለት ብዛዕባ ዝህሉ ኩነታት ዘሎ ናይ ከባቢና ኣብ ኢትዮጵያ ብፍላይ ዘሎ እዚ ናይ ሰሜን ኢትዮጵያ ኣብ ትግራይን ኢትዮጵያን ዝካየድ ዘሎ ኩናት ኣመልኪተን ዝሃብኦ ወይዘሮ ብሮንዊን ብሩቶን ዝተባህላ ጋዜጠኛ ምስ BBC ቃለ መጠይቕ ቅድሚ ሕጂ መብዛሕትኦም ዘይኮነስ ኩሎም ጋዜጠኛታት ናይ ኣልጀዚራ ይኹኑ ዋላ BBC፣ CNN፣ ኣሶሽየትድ ፕሬስ ኩሎም ነቲ ኣብዚ ከባቢና ኣብ ቀርኒ ኣፍሪቃ ዝካየድ ዘሎ ኩነታት ብትኽክል ፈጺሞም ገሊጾም ኣይፈልጡን እዮም። እዘን ብሮንዊን ብሩቶን ዝተባህላ ጋዜጠኛ ወይዘሮ ግን ነቲ ኣብ ኢትዮጵያ ዘሎ ብኣምሓርኛ እውን ትርጉም ኣብ ታሕቲ ስለ ዘለዎ ብትኽክል እቲ ህሉው ኩነታት እዚ ረድኤት ንኸይበጽሕ ብኣሜሪካ ይኹን ካልኦት ምዕራባውያን ሃገራት ስጋብ ሕጂ ጸቕጢ ይግበር ኣሎ ኣብ ልዕሊ ኢትዮጵያ። ብቕድሚ ትማልን ትማልን እውን ናይ ኣሜሪካ ረድኤት ሓላፊ ዝኾና እሞ ምስ CIA ዝሰርሓ ሰማንታ ጆን ፓወር ዝተባህላ ኣብ ኢትዮጵያ፣ ኣብ ሱዳን ከምኡውን ኣብ ኢትዮጵያ ምብጻሕ ገይረን። እቲ ቀንዲ ኣርእስቲ ድማ እቲ ናተን ምምጻእ ዑደት ምግባር ናብዚ ናይ ዞባና ዘሎ ኣብ ኢትዮጵያ ማለት ኣብ ክልል ትግራይ ዘሎ እቲ ናይ ረድኤት ብዝበለጸ ሓደ ኮሪደር ወይ ብመንገዲ ሱዳን ጌርካ ክኽፈት ኣለዎ ንዝብል እዚ ሕጂ ዝመጽእ ዘሎ ናይ ካብ ጅቡቲ ብወገን ዓፈር ክልል ምስዚ ዘሎ ኩነታት ጠጠው ኢሉ ከም ዘሎን ወይ ከምቲ ዝድለ ከም ዘይበጽሐን። ስለዚ እቲ ቀንዲ ኮሪደር ብሱዳን ብወገን ፖርት ሱዳን ክመጽእ ዝድለዮ ዘሎ ድማ ከምቲ ናይ ሰበ ስልጣን ናይ ኢትዮጵያ ዝግለጽ ዘሎ እቲ ዕላማ ንረድኤት ንምብጻሕ ዘይኮነስ እንታይ ደኣ ካሊእ እኩይ ዝኾነ ውዲት ኣብ ልዕሊ እቲ ናይ ኢትዮጵያ ፌደራላዊ መንግስቲ ዝግበር ዘሎ ዘይስልቲ ምዃኑ ብምንፃሩ ስለ ዝተነፀረሎም ነቲ ኩነታት ክፈቕዱ ይከኣሉን። ሳማንታ ፓወር እውን ነቲ ጉዳይ ኣይልዓለቶን። ምስ ናይ ሰላም ሚኒስተር ሙፈሪያት ካሚልን ናይ ዶክተር ሊያ ተራኺባ ጋዜጣዊ መግለፂ እውን ከም ዝሃባ። ሕጂ እንታይ ደልየ እቲ ቀንዲ ኣብዚ ጥራይ እዚ ናይ ኢትዮጵያ ኩነታት ዘሎ ብወገን ሳማንታ ፓወር ዘይኮነስ ዋላ እውን ኤርትራ ወታደራት ኤርትራ ሕጂ እውን ክወፁ ኣለዎም ካብ ክልል ትግራይ ዝብል። ሕጂ ኣበይናይ ቦታን ካበይን ክወፁ ከም ዘለዎም ግን ኣይሕብርን። ብድፍኑ ወታደር ናይ ኤርትራ ክወፁ ኣለዎም ዝብል። ሕጂ እቲ ብሓደ ሓደ ጋዜጠኛታት ካብ ኢትዮጵያ ከም ዝሕበር ዘሎ ኤርትራ ኣብቲ ብናይ ውድብ ሕቡራት መንግስታት ፍርዲ ቤት ዝተወሰነላ ቦታ ኣብ ናይ ባድመ ኣብኡ እያ ዘላ። ስለዚ እዚ ናይ ሕጂ ናይ ኣሜሪካ ናይ USAID ፕሮግራም ማለት ሓላፊ ዝኾነ ወይዘሮ ሳማንታ ፓወር ግን ዝርዝር ዝሃቦ የለን። ስለዚ እዚ ኩነታት እዚ እንታይ እዩ? እቲ ቀንዲ ናይ ኣሜሪካ ወይ ምዕራባውያን ሃገራት ኣብዚ ዞባና ናይ ምትእትታውን ካሊእ ሽርሕን መደብን ስለ ዘሎ ጥራይ እዩ። ቀጻሊ ካብ ዝሓለፈ ኣዋርሕ ገብር ዝቐነየን ዝሰነበተን እዩ። ጀፍሪ ፌልትማን እቲ ናይ ኣፍሪቃ ልኡል ዝኾነ ናይ ቀርኒ ኣፍሪቃ ልኡኽ ንሱ እውን ኣብ ኩለን ሃገራት ምስሪ፣ ሱዳን፣ ኢትዮጵያ፣ ኤርትራን ምብጻሕ ገይሩ። እቲ ቀንዲ ግን ኣብ ናይ ኣትኩሮም ዝነበሩ ኣብ ናይ ክልል ትግራይ ዘሎ ኩነታት እዩ። ሕጂ እውን ኣብ መንጎ ፌደራላዊ መንግስትን ናይ ትግራይ ክልላይን ክዘራረቡ ከም ዘለዎም እቲ ጉዳይ ብኩናት ዘይኮነስ ብፖለቲካዊ መፍትሒ ክግበሮ ከም ዘለዎ፣ ኩናት መፍትሒ ከም ዘይኮነ፣ ስለዚ ንስኻትኩም ካብቲ ሒዝኩሞ ዘለኹም ቦታታት ውፁ፣ ክልል ትግራይ ድማ ብወገን ዓፈር ናይ ኣምሓራን ክልል ሒዞሞ ዘሎ ቦታ ተመፁ፣ ድሕሪኡ ብዘይ ቅድመ ኩነት ዝርርብ ግበሩ እዩ ዝበሃል ዘሎ። ብወገን ኢትዮጵያ ድማ ብፓርላማ ማለት ኣሸባሪ ተባሂሉ ዝተወሰነሉ ጉጅለ ወይ ድማ ውድብ ምንም ዓይነት ዝርርብ ኣይክህልወናን እዩ። እቲ ኩነታት ከመይ ጌርና ከም ዝፈትሖ ባዕልና ንፈልጥ ይብሉ። ስለዚ እንታይ እዩ ብቐንዱ ንዓና ንኤርትራውያን እውን እዚ ከባቢ ኣዝዩ እቲ ኩነታት እናተወሳሰበን ሕልኽልኽ ዝበለን እናኾነ ይኸይድ ስለ ዘሎ ነፍሲ ወከፍና ኤርትራውያን እውን ምስ ንሃና ዝተኣሳሰረ እውን ቀጻሊ ወታደራት ኤርትራ ካብ ሰሜን ኢትዮጵያ ክወፁ ኣለዎ፣ ካብ ትግራይ ክወፁ ኣለዎ እንዳተባሃለ ይዝረብ ስለ ዘሎ፣ እዚ ዕላማ እዚ ድማ ከምቲ ናይ ቅድሚ ሕጂ ኣብ ናይ ኣሜሪካ ሰበ ስልጣን ኣብ ልዕሊ ኤርትራ ናይ ሓሶት ዘየለ ፕሮፓጋንዳ እንዳሃብካ ኣብ ልዕሊ ኤርትራ ዝተፈጸመ ጸቕጥን ናይ እገዳን ንዝክሮ ኢና። ሕጂ እውን ተመሳሳሊ ኩነታት ንኽርኢ ኣበርቲዕና ነዚ ኩነታት ዝካየድ ዘሎ ከነስተብህልን ንባዕና ክወሃብ ዝግብኦ ሓበሬታ እንተለዎም ቀልጢፍና ናብ ኩሉ ሰብ ከነብፅሕ ከም ዘለና፣ እዚ እቲ ናይ ሎሚ ሓበሬታ ኣብ ዝኸብሮ ዘለኹ። ቀፂለ ድሕሪ እዛ ናይ መሰጋገሪ መድረክ ድማ ከምዚ ኣቐዲመ ዝሓበርኮ ሰማንታ ፓወር ጥራይ ኣብ ኢትዮጵያ እዚ ናይ ትግራይ ዘሎ ክልል ዘይኮነስ፣ ዋላ ብሰፊሑ እቲ ቀንዲ ኣትኩሮም ኣብዚ ናይ ትግራይ ናይ ብሽም ረድኤት እቲ ንሶም ወገን ሱዳን፣ ብፍላይ ኣብ ሱዳን እቲ ዝነበረ ናይ ዑደት መደባት ከም ዝተናውሐን እቲ ንኢትዮጵያ ክትኣትወሉ ዝግባእ እውን ግዜ ከምቲ ዝተሓስበ ቆፀራ ዘይኮነስ ኣብ ሱዳን ተወሳኺ ግዜ ተወሳኺ ትዘራረቦም ጉዳይ ከም ዝነበረ ምስ ቀዳማይ ሚኒስተር ሓምዶክ ምስ ዝተፈላለዩ ሰብ ስልጣንን ከም ተራኸበት። ኣብ ኢትዮጵያ ምስ መፀት ግን እቲ ናይ ሊያ ናይ ሕክምና ሓላፊ ወይዘሮ ሊያን ከምኡ ድማ ሙፈሪያት ካምል ናይ ሰላም ሚኒስተር ምስዚኣተን እያ ተራኺባ። እንተኾነ ግን ንሳ ቀጻሊ ምስ ፕሬዚደንት ናይ ኢትዮጵያ፣ ቀዳማይ ሚኒስተር ናይ ኢትዮጵያ ዶክተር ኣብይ ኣሕመድ ክትዘራኸብ ደልያ። እቲ ነገር ግን ከራኽባ ከም ዘይከኣሉን ካብዚ ዓዲ ወፂእ ከም ዘሎ፣ ማለት ካብ ኣዲስ ኣበባ ወፃኢ ከም ዝኾነ ካብ ዝብል፣ እንተኾነ ከም ብሓደ ሓደ ጋዜጠኛታት ከም ዝግለጽ ዘሎ እቲ ናታ ደረጃ ናይ ረድኤት፣ ናይ ኣሜሪካ ናይ ረድኤት ጉዳይ እዩ። ስለዚ እቲ ማዕርጋ እቲ ፕሮቶኮል ክትራኸቦም ትኽእል ብናታ መዝነት ደኣ እምበር ምስ ቀዳማይ ሚኒስተር ከም ዘይኮነ፣ እዚ እቲ ቀንዲ ኩነታት። በዚ ኩነታት እዚ እውን ምናልባት ዓዳ ተመሊሳ እንታይ መግለጺ ናይዚ ከም ትህብ ርዱእ ኣይኮነን። እንተኾነ ግን በዚ እውን ሕጉስቲ ከም ዘይኮና እዘን ናይ ኣሜሪካ ናይ ረድኤት ሓላፊት፣ ቅድሚ ሕጂ ኣብ ናይ ሕቡራት መንግስታት ኣምባሳደር ከምኡ ሓላፊት እየን። ከምኡ ድማ እዚ ናይ USAID እሞ እቲ ቀንዲ እቲ ንሰን ዝመፅኦ ረድኤት እንተ ኮይኑ ምስቶም ንረድኤት ክህቡ ወይ ኣብ ኢትዮጵያ ዘለዉ ዝምልከቶም እቲ ከመይ ገይሩ እቲ ረድኤት ክኣቱ ከም ዘለዎ ተወሳኺ እንታይ ከም ዝብል እዚ እቲ ሓበሬታ ክኸውን ዝግብኦ ምስ ቀዳማይ ሚኒስተር ወይ ካልኦት ሰብ ስልጣን ናይ ፀጥታ ሓለፍትን ክራኸባ ደልየን ግን ኣይ ከም ዘይተኻእለ በዚ ቅሬታ ሒዘን ከም ተመልሳ። እዚ ድማ እንታይ እዩ ዘርእየካ፣ እቲ ኣብ መንጎ ናይ ኢትዮጵያን ኣብ ናይ ኣሜሪካን ዘሎ ናይ ኣፖል ዲፕሎማሲያዊ ወገን ጽቡቕ ከም ዘየሎ እዩ ዝሕብር። እዚ ኣሜሪካ ቀጻሊ ኣብ ኢትዮጵያ ጸቕጢ ይካየድ ኣሎ። እቲ ጸቕጢ ቀንዲ ዕላማ ከዓ እቲ ንሶም ዝደልይዎ ነቲ መንግስቲ ንዝን ዝንግበር እንዳበልካ ትእዛዝ፣ ከም ልክዕ መራሕቲ ናይቲ ሃገር ኮይኖም ትእዛዝ እዮም ዘቕርቡ ዘለዉ። ስለዚ እዚ ከባቢ ግና ቀርኒ ኣፍሪካ ወይ ምብራቕ ኣፍሪካ ብፍላይ ድማ እዚ ኢትዮጵያን ክልል ትግራይን ናብ ኤርትራን ምስ ሱዳን ዝተኣሳሰረ ኣብ ወጥሪ ስለ ዝርከብ ኤርትራውያን እውን እቲ ገለገለ ኤርትራውያን ምስዚ ናይ ትግራይ ዝካየድ ዘሎ ኩነታት ሕጂ እቲ ምቹእ ኩነታት ንሕና እውን ምስዚ ሕጂ ናይ ወያነ ዘካየድ ዘሎ ምስኦም ኮይንና ተሓባቢርና ኣብ ልዕሊ ኤርትራ ኣብ ልዕሊ ስጉምቲ ክንወስድ ኣለና ዝብሉ ዝተፈላለዩ ጭርሖታት ይዝረብ። እዚ ዘረባታት ብፍሉያት እዩ። እቲ ዘሕዝን ግን እንታይ እዩ? ሰብ ምስ ጸላእ ሃገሩ ኮይኑ ንሃገሩ ከፍርስ ዝተቓለሰ ኣብ ዓለም ታሪክ ናይ ዓለምና ሰሚዑ ተራእዩን ኣይፈልጥን እዩ። እወ ኣብ ሃገርና ሽግር ክህሉ ይኽእል። ነቲ ሽግር ግን ብኸመይ ትፈትሖ? ብኸመይ ጌርካ ድማ ሓንቲ ሃገር ኣብ ውሽጣ ንዘሎ ሽግራት ብደቂ ሃገር ብውሽጢ ደኣ እምበር ምስ ናይ ደገ ኮይንካ ንሃገርካ ንክተዕኑን ምስ ጸላእቲ ኮይንካ ንዑ ሓግዙና በቃ ዘሎ መንግስቲ ወሪድኩም ንዓና ኣብ ስልጣን ኣምጹና ዝበሃል እቲ ዘሕዝን ኩነታት እዩ። እዚ ምዕራባውያን ኣብ ኢትዮጵያ ዝገብርዎ ዘለዉ ጸቕጢ፣ እዞም ኤርትራውያን እዚኣቶም እውን ካብዚ ዘይተኣሳሰረ ብኻሊእ ናይ ምዕራብ ተልእኾ ክህሉ ከም ዝኽእል ነፍሲ ወከፍ ኤርትራዊ ኣብዚ ብጽቡቕ ከስተብህልን ብዛዕባ ሃገሩ ድማ ብጥንቃቐ ክሓስብን ንኹሉ ንዝግበር ስጉምትታት ድማ ብዝተፈላለዩ ንሱ እውን ብዝግብኦ ንህዝቢ ኣብ ምንቕቓሕ ኣብ ምብርባርን ከመይ ገይሩ ድማ ሃገሩ ከም ዝሕልዎን ናይ ምብርባር ወይ ናይ ምውዳብ፣ እቲ ኣብ ኤርትራ ዘሎ ፍሉጥ እንድዩ፣ ጽኑዕ ዝኾነ ናይ መከላኸሊ ሰራዊትን ጽኑዕ ዝኾነ ህዝብን ጽኑዕ ዝኾነ መንግስትን ኣሎ። ንሕና ድማ ኣብ ደገ ንርከብ ንኹሉ ኩነታት በቲ ንኽእሎ መንገዲ ነዞም ክዘርጉን ነዛ ዘላ ንኤርትራ ወይ ነቲ ዘሎ ድኽመታት መዝሚዞም ልክዕ ከም ኣብ ዝሓለፈ 2011 ብስም ናይ ጽድያት፣ ሰውራ ጽድያት ዝበሃል ኣብ ሃገራት ዓረብ፣ ኣብ ሶርያ፣ ካብ ቱኒስ ጀሚሩ ኣብ ምስርን ኣብ ዝተፈላለዩ ሃገራት ዓረብ፣ ኣብ ሶርያ እንታይ ኣሎ፣ ኣብ ሊብያ እንታይ ኣሎ ንፈልጥ፣ ኣብ የመን እንታይ ኣሎ ንፈልጥ። ስለዚ ነዚ ድዩ እቲ ትምኒት ናይቶም ንኤርትራ ኣብ ሽግር ኣሎ፣ ቅዋም የለን፣ ከምዚ ኣሎ፣ ከምዚ የለን እናተባሃልካ ሕጂ ምስ ጸላእቲ ተሓባቢርካ ነዚ ስርዓት እዚ ከነውርዶ ኣለና፣ ከነልግሶ ኣለና ዝበሃል፣ ሓደ ጥዕና ዘለዎ ሰብ ንዓዱ ንኸፍርስ ምስ ጸላኢ ናይ ሃገሩ ኮይኑ ዝኸይድ ኣሎ ይብልን እሞ፣ እቶም ነዚ እትሓስቡ ካልኣይ ግዜ ምልስ ኢልኩም ምስ ነብስኹም እንተተማኸርኩም ብጣዕሚ ኣገዳሲ እዩ። እቶም ምስ ሃገርኩምን ምስ ህዝብኹም ተተወለድኩም ድማ ነዚ ናይ ከምዚኣቶም ዝኣመሰሉ ኣብ መንገዲ ጌጋ ዘለዉ ዝምለስሉ ኩነታት ምኽርን ብኸመይ ጌርካ ድማ ንክመጽእ ዝኽእል ኮታስ ናብ ኤርትራ ሓደ ሓደ ናይ ጸይቅታት ኩነታት ንኸይፍጠር እውን ነፍሲ ወከፍ ኤርትራዊ ብጥንቃቐን ኮታስ ብጽሞና ክምልከቶ ከም ኣለዎ እንዳበልኩ ንሎማዓንቲ ኣዳልያ ዝነበርኩ ቪድዮ እዚኣ ትመስል። ክሳብ ብኻሊእ ሓድሽ ሓበሬታ ሒዘ ዝመጽእ ድማ ሰላም ቀንዩ። ቻው፣ ደሓን ኩኑ። Tell me pretty lies, look me in the face. Tell me that you love me, even if it's fake.